سلام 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 كما تخونوا كما ياللهم أيخي دحندو anyway يا كما تخونوا قاعد حن مصاحبنا الحبش education لما خاص حصر زبالت شارنا نقبر حوات تريو الله ما بترستي أب بنك معقار وكا سيف مقبار دخاي قبركا ويلي يخي تايز بزل دسبل لهم عندها كلا وا تايز بزل تتصلي لي قد يزود ودناي أدي عبايكم يأتلني راجل نهله تودنا تتصلي الكارخة هنا هجخا أبانك جنزب معقار دخاي جبركا ويون سيف إن حرت جبرخونكا جنزب كا دخاي جبركا سملسا أموداتا كنم صاينا أنت خوينيو تايمسل نابو خدمة زين أحوات يا أزي الشركة جبركم يعني إشتري فيديو لا نا 4 seconds مالتي. Here's why saving money in the bank makes you poor. What? Saving money in the bank ويكا ገንዘብ ኣብ ባንክ ምእታው ኣርእስታንታ make you poor ስለዚ ገንዘብካ ሴቭ ምግባር ኣብ ባንክ ሲ ድኻ ይገብረካ እዩ ዝብለና ዘሎ ቃል በቃል ኣብ ትግርኛ ማለት እዩ ስለዚ እንታይ ለሓይትወሎ ነብስ ሽዑ እቲ ዝሃብካዮን ገንዘብ ባንክ እንታይ ገብርኦ እቲ ዝሃብካዮን ንስኻ ሴቭ ንክኾነልካ ገንዘብ ሲ እንታይ ገብርኦ መልስና ይጥያኻ እናትልኩም ዝሕቶ ማለት እዩ ራእዩ Banks do with your money. They loan it right back to you. ንዓኻ እንታይ ለኒ ገብረኻ የለቅሓኻ ናባኻ ተመሊሰን ራእዮ ንሕና ለሰይ $10,000 ሴቭ ጌርና ገንዘብ ኣብ ባንክ ማለት እዩ ግን $10,000 እንድሕር ጌርና ተመሊሰን ከዓ ንዓኻ ብክሬዲት ካርድ ድየን ብላይን ኦፍ ክሬዲት ድየን ዋላ ባንክ ሆም ሎን ድዩ ሞርጌጅ ሎን ድዩ ካር ሎን ድዩ ገለገለ ከዓ ተመሊሰን የለቅሓኻ ዩዥዋሊ ኦልሞስት 90% ናትካ ገንዘብ ኣብ ባንኪ ጠጠዋ ይብልን እዩ ሎሚ እንድሕር 10,000 ሴቭ ጌርካዮ ዳርጋ 10,000 ካብቲ 10,000 እቲ ኦልሞስት 9,000 ይወፍር ይሰርሕ ማለት ኣን ኣቨሬጅ $1,000 ይኾነን ቴክኒካሊ ብሕጋዊ እውን ኮፍ ዘብላ ማለት እዩ ባንኪ ተመሊሰን ትኻልእ እንታይ ባንክ ብእን ገንዘብ ትገብራ ሃው ባንክ ሜክስ ማኒ ማለት እዩ ገንዘብካ ንስኻ ምስሃብካዮ ንሰን ከዓ የዋፍሮ ኣብ ወፍሪ እንተ ብሞርጌጅኒ እንተ ብላይን ኦፍ ክሬዲት እንተ ብክሬዲት ካርድ ብካልእ ባልእ ገይረን ግን እየን ጥቀማ ዳስ ዋይ ባንክ ዝነብራ ወይ ከዓ ብከምኡ ገይረን ዝነብራ ማለት እዩ ስለዚ ናባኻ የለቅሓኻ ተመሊሰን ስለዚ ሴቭ ጌርካ ገንዘብካ ሲ ድኻ ትኸውን ይብለና ኣሎ እንታይ ገብሮ ገንዘብካ ከዓ ተመሊሰን ንዓኻ ሂባኻ ይብለና ኣሎ ንዓኻ ክባኻ ከሎ ብሃይ ኢንተረስት ገይረን ብንኣብነት ክሬዲት ካርድ እንድሕር ኮይኑ 20 ገለን ፐርሰንት ሞርጌጅ ናይ ገዛ እንድሕር ኮይኑ ኦልሞስት 5-6% ካልእ ውስኡ ናይ ቢዝነስ ሎን እንድሕር ኮይኑ 7-8% እቲ ገንዘብካ ከምኡ ገይረን ሂባኻ ማለት እዩ You give them money, they give you like 0.001% interest, and then they loan it back to you for 3-4-5. እቲ እንታይ ዝብለና እንድሕር ኣትሊስት ሴቭ ጌርካ እቲ ገንዘብ ኣብ ባንክ ሲ ኦልሞስት 0.001% ከምዚ ኣታውሎ ማለት ኖርማል ሴቭ እንድሕር ጌርካ ኣብ መወዳእታ ሓንቲ ቪድዮ ክንረአና ኣበይ ዳ ይሓይሽ ካብ ኣብ ባንክ ኖርማል ትህቦም ሴቭ ካብ ምግባር ሲ እንታይ ይሓይሽ ንእሽተይ ፍታሕ ክትህልወና እያ ስለዚህ 3%, 4%, 5%, 6% ገይረን ናባኻ ይመልሶ ማለት interest. So you seen the inflation recently? Right now, inflation is like 7%. So you're actually losing money. You're going broke by leaving your money in the bank. So what do I? So እዚኣ እታ ጠንቂራ እዩ ዋሕጂ እታ ሚስጥር እዚኣ ተነቐዝ ወይ ከዓ ኢንፍሌሽን ወይ ከዓ ዝቕባበ እቲ ገንዘብካ እቲ ኣብ ባንክ ዘሎ ገንዘብካ እቲ ናይ ዕድጊ ወይ ከዓ ናይ ክገዝኦ ዝግብኦ ባሊ ወይ ከዓ ክገዝኦ ዝግብኦሉ ግዜ እንታይ ይኸውን ኣሎ ኣብ ባንክ ስለ ዘእትኻዮ ሴቭ ስለ ዝገበርካዮ ኢንፍሌሽን ዝቕባበ ካሪኢኹሞ 7% ይብለና ፀኒሕና ኣብነት ኣብኣ ብ7% እንዳተበልዐ ይብላዕ እቲ ገንዘብካ ማለት ዳስ ደ ወረስ መን እዩ ዝበልዖ ቀንዲ ሓደ ኮፍ ኢሉ ኣሎ ኣይሰርሕና ኣሎ እንድሕር ገንዘብካ ኮፍ ኢሉ እንድሕር ዘይሰርሓሉ እንታይ እዩ ዝኸውን ዘሎ እቲ ናይ ዕድጊ ወይ ከዓ እቲ ክገዝኦሉ ዝግብኦ ኣብዚ ሰዓት እዚ እንድሕር ንዓመታ ድሕሪ ዓመት ድሕሪ 2 ዓመት ድሕሪ 10 ዓመት እንዳበልና እንድሕር ከይና እንዳተበልዐ እዩ ዝውዳእ እቲ ገንዘብ ሲ ከምዚ ነቐዝ ናይ እኽሊ ምሻ ኣለካ እኽልኻ ስእሉ ይባላሹ እንዳተበልዐ ይብላዕ ኣብ ቆፎ ኮፍ ተብልካ እንድሕር ነዊሕ ዓመታት ኮይኑ ልክዕ ገንዘብካ ኹም እዩ ነቐዝ እዚ ከዓ እዚ ኢንፍሌሽን ዝበሃልካ ነቐዝ ናይ ገንዘብካ እዩ ስለዚ እቲ ድኻ ዝገብረካ ምክንያት እንድሕር ኮፍ ኢለን 50,000 እቲ ኻየን ዘን ገንዘብ እዚኣተን ሲ እንድሕር ዘይተንቀሳቐሰን እንድሕር ዘይሰሪሐን ካልእ ተዘይገይረን ብዝቕባብ ወይ ካብ ኢንፍሌሽን ይብላዕ ምክንያቱ ኣትሊስት ነቲ ዝቕባበ ወይ ከዓ ነቲ ኢንፍሌሽን ካቨር ዝገብር ኦልሞስት ካብ 3-4% እንታይ ክህልወካ ኣሎ ወለድ ክህልዎ ኣሎ ነቲ ገንዘብካ ማዕረ እንዳኸድካ ትኸይድ ማለት እዩ كنو جن شو 10% inflation زقبابه له بساعات يبلنا له شو 10% دحر كينسي نايك تعدو جوز قبعتها جنزبك شو 10% داون كينا الله
እታ ነገር ክትገዝኣ ዝደለኻ ብ7% ኣብ ኮይና ኣላ ታዋጋ ናይ ሓደ ነገር ንበላ ናይ እዚኣ ንበላ ብ7% ኣን ኣቨሬጅ ሃይ ኮይና ኣላ እታ ገንዘብካ ግን ኣብ ኣያ ዘላ ኣይተቐየረትን እታ ገንዘብካ ኣብ መጠና 7% ሃፍተ ኢላ ደን ማዕረ እንዳኾንካ ትኸይድ ኣለኻ ፀገም የብልካ ክንኡ ግን ገንዘብካ ሓንሳብ ምስ እትኻዮ ወለድ ኣይትረኽበሉ ዘለኻ እታ ነገርካ ግን እታ ትገዝኣ ኣይተም ግን እዚኣ ንበላ ብ7% ወሲኻላ ንብላና ብኢንፍሌሽን ሶ ወሪ ገነዱ ናቲ ገንዘብካ ስትል ኣይተግዛእካ ነዚኣ እዚኣ እኮ ዓም እኮ 7 ቅርሺ ነይራ ሕጂ ከዓ ገንዘብካ 7 ኣለዋ ክትገዝኣ መኻልካ እኮ ሕጂ ግን እዚኣ ወሲኻ ናብ 8 ቅርሺ ገይራ ኸይዳ ኣላ ከን ገንዘብካ ግን 7 ኢን ስትል ኣለዋ ባንኪ ኣይወሰኻን ንሰን ከዓ ብወለድ ክወስኻ ኣለዎ ናብ ማዕረቕ ዓይነት ክመፅእ ኣለዎ ሶ እቲ ሶሉሽን ንሱ እዩ ማለት እዩ let's see I invested. Put it into assets that are እንታይ ግበሮ ገንዘብካ simple word invest simple በቃ ንስኻ ገንዘብካ ካብ ኣብ ባንክ ከፍቶ ብሎ ኢንቨስት ግበር ዝብልና ዘሎ ኢንቨስት ግበር ክብለና ከሎ ንሱ እንታይ እዩ እንታይ ዓይነት ኢንቨስትመንት ክርኢ ኢና ውሕስ ኢንቨስትመንት ኣሎ ከም ላይክ ልክዕ ከምቲ ኣብ ባንክ ሴቭ ትገብሮ ገንዘብካ ውሕስነት ዘለዎ እውን ኣሎ ኢንቨስትመንት ሕዋት ማለት እዩ ስለዚ ሰብ እዚ ግን ከም ፋይናንሻል ኣድቫይዝ ኣይኮነን ዝመክረና ዘሎ ልክዕ ዱኣይ ወይ ከዓ ንሕና እውን ሓበሻ ኤዱኬሽን ከም ፋይናንሻል ኣድቫይዝ ኣይኮንና ንዛረብ ዘለና ብዚኣ እንታይ ዳ ገንዘብካ እንድሕር ስቕ ኢሉ ኣብ ባንክ ሴቭ ተገይሩሲ ኢንፍሌሽን ይበልዖ ኣሎ going to beat inflation. Whatever that is for you. I don't want to give investment advice. That's not my job. But for me, I use real estate. I love so السبزي advice هيبقى من الله جن تايجنا real estate invest يقبل ده منس والتجنزبه كبا bank savings خون عبر real estate غير ولا ده انت real estate كها عبي so whatever زمت item كله ندحر جزر اللي نوعه شيء تخالد زمت خان هم ده المعروض عبي أجملن جنزبه يعبر له بس real estate غير تزجوز أون كا نجارات كا يعبر له مالتي real estate because I think real estate will always beat inflation, personally, my opinion. But the worst thing you can do is keep it in the bank. Now, keep enough in the bank for an emergency fund, but anything above that, invest it. An emergency fund, 10x your monthly income. ስለዚ እቲ ሞስት ውሕስ ዝብሎ ኣነ እዩ ዝብለና ዘሎ እቲ ኣዝዩ ውሕስ ዝብሎ ወልንሰክር ዝብሎ ኣነ ሪል እስቴት እዩ ምክንያቱ ናይ ኢንፍሌሽን ናይ ዝቕባቢ ሄጅካ እቲ ዝበለፀ ኢንፍሌሽን እዩ ምክንያቱ ኢንፍሌሽን እቲ ዝሓሸ እዩ እዩ ዝብለና ዘሎ ሶ እዚ እውን ሓበሻ ኤዱኬሽን ፐርሰናል ፋይናንስ ትወስድዎ ይደልን ኣይንደልን ንሕና ግን የስ ኣንሰር ኢዝ ንርእስተት ዝርክብ ነገር ዳርጋ የለን ካ ትብል ምክንያቱ ቀንዲ ኢንቨስት ኣይ ኖ ቢዝነስ ኣሎ ቢዝነስ ተገርካ የስ ኣሎ ካብ ኢንቨስትመንት ግን ንስኻ ዓይነት ፓሲቭ ኢንካም ካፅበ ዘለካ ካልእ ሬጉላር ስራሕ ዘለካ ሰብካ ካልእ ትገብርካ ካልእ ንጥፈታትካ ትገብርካ ሪል እስቴት ግን ኣዝዩ ምስ ኢንፍሌሽን ንኡ ላይክ ፅቡቅ ገይሩ ፕሮቴክት ትገብር እዩ ማለት እዩ ካልእ እንድሕር ኣብ ስታክ ኣብ ገለገለ እንድሕር ኮይና ኢንፍሌሽን ሃይ ምስ ኮነ ናይ ስታክ ሃይ ክኸውን ይኽእል እዩ ኢንፍሌሽን ዳውን ምስ ኮነ ወይ ከዓ ዝቕባበ ይኸውን ካልእ እቲ ሞኒተሪ ፖሊሲ ፌደራልስ ካልእ ምስ ገበሮ ነቲ ሃይ ዝኾነ ከውርዶ ምስ ከዱ እስዑ ከዓ ስታክ ክወድእ ይኽእል እዩ ክንኡ ግን ሪል እስቴት ግን ኦልሞስት ስቴዲ እዩ ኣይንቀሳቐስን እቲ ክኸዶ ዝግብኦ ስቴዲ እንዳኸደ እዩ ዝኸይድ ማለት እዩ ሶ ገለ ነገር ተተረኺቡ ጥራሕ እዩ ናይ ክራሽ ወይ ከዓ ማርኬት ክራሽ ክርእ ዝኽእል ኣብ ሪል እስቴት እዚ ብዙሕ ስለተማሃርናዮ ኣብዚ እንተዘይሓወስናዮ እምበር ተመራፂ እዩ ሪል እስቴት ይብለና ኣሎ ካልእ እንታይ ዝብለና ዘሎ ንስኻ ብጀካ ኤመርጀንሲ ፋንድ ካልእ ገንዘብካ ኤመርጀንሲ ፋንድ ካልእ ገንዘብካ ግን ኣብ ምንታይ ውዕሎ እዩ ዝብል ዘሎ ኣብ ኢንቨስት ግበሮ እዩ ዝብል ዘሎ ሶ ሓበሻ ኤዱኬሽን ፋይናንሻል ኣድቫይስ ትውልና ይደልና ሶ ክንቅፅላና እንታይ እዩ ዝብለና ዘሎ ናብቲ ትምህርትና ናብቲ ካልእ ክንመፃ ኢና ኣሕዋት ማለት እዩ ኦኬ ሶ ለሰይ እንታይ ማለት እዩ እዚ ኣሕዋት እንታይ ኢና ንዛረብ ዘለና እንታይ እዩ ዝብለና ዘሎ ኢንፍሌሽን ንኣብነት ለሰይ ንበሎ ኣብ 2024 ሓደ 2014 ንስኻ ገንዘብ ሃለወካ ካሽ ሃለወካ $100,000 ሃለወካ $100,000 ሃሊካ ኣብ 2014 ካብ ሽዑ ጀሚርካ ሴቭ ጌርካ ኣለካ እታ ገንዘብ ሕጂ ግን 10 ዓመት ጌራ ኣላ ነዊሕ እውን ኣይገበርና ንሕዋት ትብል ኣለኹም 10 years ኢና ጌርና ዘላ ኣብ ውሽጢ ሕጂ ክትሪኣ እንድሕር ኮንካ እታ ገንዘብካ ሲ ይብለና ኣሎ ሕጂ ክትሪኣ እንድሕር ኮንካ እታ ገንዘብካ $100,000 ኣብዚኣ ዘላ ሕጂ ክትሪኣ እንድሕር ኮንካ እታ ገንዘብካ ኳልኩሌት ተገይርናያ ሲ an average ክንደይ ክትኮን ኣለዋ ብለካ ኣሎ 131,000 ኣራ እዛ ነጥብ እዚኣ ክትሕሰብኩም መፅእ ገይረ ኣብዚኣ ትሕዝዋ ደለየ Okay, right. Okay, እንታይ ኢልና መሲልኩም ኣብ 2000 there you go come here okay ኣብ 2014 እዛ ገንዘብ እዚኣ 100,000 ነይራ ኦኬ ድሕሪ 10 ዓመት 2024 I think so 10 years okay
كندك تكون على وقتها جنزب بلا زلو 131 شح ورا ابراهيم مش بيتهم له نايت نمبر سلازي اذا جنزب زي اسي بقى بسنك اوكي انت قلنا ديفرنس كندي 31 شحن 500 دولار ማለት احمس رايوه لا 31% اكبر مالت كوي انت عايز بلنا زلو مسلكم دي نسخه اكل تشحن 14 اندحر جنزبك اب بانك سيف غيركايو سغابز ساعات دي اخوف اللي انت تجنزبك اللوكو تميت شح قدر له اذا مئة شح زي ابت ساعات نسو ابت ساعات سو انت هتجزا الكا تخل بس اذا جزا زي هتجزا الكا تخل اذا مئة شح زي اذا جزا زي هتجزا الكا تخل ابت ساعات سو هجي ابز ساعات زي اذا جزا زي اجن ب100 شح تشيط نبرت يبلنا زلا كون كرن انفليشن هجي جن كبابي كندي كوست تجبرك 131 شح كوست تجبرك قبلك حزني نسخة كوفي لا أزلا تاجنزبك عبيتن ولا حنتي تنقاسقاتن على سيف خاجر كازلا أبناء بانكي بشي نسمم تقوم له تم بانكي بتعمي تقوم له كوينو جن نسخة أبتاج زي الساعة بزام إتشح إذا جزازي أخت جز تخل نيركاها هجين دحر ذا جنزب زي أوس إخان زخونة نجر كتكمل دليخة شعو واقع 100 شح زنبره 100 شح تراي كوست زغبركا نبره ወይ ካ 100 شح ب100 شح ይብካ ክትገዝኦ ትኽእል ነበርካ አይተምስ ገዛ ንበሎ መኪና ንበሎ ህጂ ክንደይ ኮይኑሎ 131 شح ኮይኑሎ ይብለካ ሰሓበን እስኪ 31 شح ሲ ካበይ ክትምልእ ኢኻ ማለት እዩ ይብልካ ምክንያቱ ታ ገንዘብካ ብሰንኪ ኣብዚኣ ሰይቭ ምግባርካ ወይታ አይተም ገዚእካ እንተ ትኾን ነርካ ታረል እሰት أم عبيت فجزاونا 131 شح مخنت لعلي أب تحت أو وش 10 عامات مالتي كينو أجن أتاجنزبك على ترى جنزب مخنيات أسد أجزاء كان أسد جزاء اللي كاز تودي 5 سمعة كاي مالت أسد أجزاء كان بترى حيس كذا لها سلازي أتاجزاء الشعو سلازي جزاء كاي هجي خد جزاء عند حركم كاس أنا أزر كال 31 شح حموش سميت تحت كلا تاسواي نعخاسي ገንዘብካ ኮፍ መባሉ ኣብዚ ባንኪ ፑር ወይ ከዓ ድኻ ዝገብረካ ዝብለና ዘሎ this is the trick እዚኣ ታለውቲ ራይዋ ንስኻ ነታ ሽዑ ብ100 شح ክትገዝኣ ዝኽኣልካ ብህሉ ገንዘብካ ሕጂ ግን ኣነ ኣዘር 31 شح ተወሳኺ ገንዘብ ጌርካ ክትገዝኣ ብለካ ጂ نعنا نابدخ النزقتونا انت قصيلا انت نويحها اندا زققت ياخد كيد 10 عامات تجرا ما اندا متت ياخد كون مالتي لك نهلكم زيا كوبايه كل شيء تقمل زناي كافي كل شيء انفليشن كغلصا بزي تقم ابن بتاع دس بلني ازيا ايوا تريوا الله اذا بون زي اكوي تغيرتن رايوا تا كونتنت كوي تغيرتن حوي اي تغيرتن كو زيا بقى ساكوي تغيرتن the same whatever maybe 12 اوست تكون I don't know 12 اوست تكون تخلع حركام نراسي ناقرشن 85 مزيح ምክንያቱ ነገራትና ኢንፍሌሽን እንዳዘቅባበ ወይ ከዓ ዋጋታት ነገራትና እንዳወሰኸ ይዝኸይ ስለዚ እቲ ናህና ገንዘብ ከዓ ሙስኡ እንዳወሰኸ እንዳዓበየ እንተ ዘይዓቢ ኮይኑ ናህና ናይ ዕድጊ ወይ ከዓ ናይ ክንገዝኦ ንኽእል ብቕዓት ገንዘብና እንዳፈረሰ እንዳወረደ ይወረድ ከምታ ዝረኣኹማ 131 شح ጥዋዕ ኢላ ናታ ኣነሲ እዚኣ እኮ ሓደ እያ እኮ ዳ ኮፍ እዚኣ ሓደ እያ ዝግበረ ሓደ ቅማሚ ካልእ ኩሉ ነገር ሓደ እዩ ኣብዚኣ ሕርካ ምገዝኣ ነይረ ሕጂ እንተመፅስ ቅርሽን 85 ኦኬ ንስኻ ምዚ ዳረግ ኣሎ ኦኬ ደሞዝካ ክዓቢ ኣሎ ዶ ኢንካምካ ክዓቢ ኣሎ ዶ ካልእ ዓቢ ኣሎ ክዓቢ ይኽእል እዩ ንስኻ እንታይ ግን እንድሕር ገንዘብካ ሴፍ ትገብሮ ኮንካ ጥራሕ ይትሽግር ገንዘብካ ዘስራሕካ እንድሕር ሴፍ ትገብሮ ኮንካ ካብ ዓመት ናብ ዓመት እውን ንክዕድጎ ወይ ከዓ ክሰርሖ ዝግብኦ ዓመሲ ኣይሰርሕን ዘሎ ኔቸር ኢንፍሌሽን ስለ ዝኾነ هنجر نا إنفليشن نسا سلازخوانة ديا سلازي إزياء بتعمل ذا كونسبت زي آخر ديالنا جنزب كأبانك سيف مقبارو دخاي قبرا كاز بالله رأسي this is why بميت شحت قد أزق بأكا زنبر كا قزا بميت شحت قد أزق بأكا ويكا تخون زنبرت قزا هجي 130 متي الله تم 130
130 شح كن كابي اخا ختمصن ماي فريند 30 حدن شحن 500 كابي اخا ختمصن اكسترا ገንዘብ كحت خاي ማለት ንሰን ከተምጻለካ ስለዚህ ኢንቨስት ምግባር ይትቀንዲ ገንዘብካ ምስራሕ ምፋር ይትቀንዲ እዚ ዓይነታት ኢንቨስትመንት አሎ ዓይነታት ኢንቨስትመንት እቲ ሪስክ ክትወስድ ኣይትኽእልንኻ እቲ ናይ ሪል እስቴት ሪኳየርመንት ኣለካ ካል ኢንቨስትመንት CD investment is the best CD investment certificate of deposit كسب an average 5% a year ክትረኽበሉ ትኽእል ኣብ ዓመት ማለት ስለዚ ኢንፍሌሽን ካ an average 4% ድሕሪ ዓብልዩ ኣብ CD ካ ኣብ 5% እንዳረኸብካሉ ነቲ ገንዘብ ትኸይድ ትኾንካ at least ገንዘብካ ማዕረ እንዳኾነ ይኸይድ ኣሎ at least እቲ ክዕድጎ ዝግብኦ እቲ ዕድግናቱ ወይ ከዓ ካልእ ናትስ ኣይጠፍእን ልክ ኣብ CD ኢንቨስት ምግባር ማለት ኣብ ሃይ ይልድ ሴቪንግ ኢንቨስት ምግባር ኣብ CD ዝያዳ ኣብ CD ኢንቨስት ምግባር ማለት ከም ኣብ ሴቪንግ ዘሎ ገንዘብካ እዩ ሕዋት ኩሉ ኢንሹራንስ ኣለዎ ክሳብ 250 ሺህ ኢንሹርድ ጋራንቲድ ኻ ብመንግስቲ ውሕስኻ ህንኩ መስርሕሉ ንዓመት ጥራይ ስለዚ ንስኻ ናብ ስታክ ኣይትኸይድ ናብ ሪል እስቴት ኣይትኸይድ ናብ ተኻለ ኣይትኸይድ ናብ ኩሉ ሻዕኒ ምህሮ ኣይትኸይድ ፀገም የለንኩ ካብ ገንዘብካ ኣብ ባንክ ሴቭ ዝብል ግን ካብ በቃ ካብ ኮፍ ዝብል ከም ዝንብሎ ዘለና ናይ ኣብ 10 ዓመት ሲ ካብተን 131 ሺህ ቫልዩ ቀኒሱ እንድሕር እንብለሊና ስለዚ ንስኻ በቃ CD ኢንቨስትመንት the same ኣለካ the same ከምታ ሴቪንግ and CD ምንም ሓደ ኩሉ እንታይ ኣሎ ኣብዚ ጌርካ ገንዘብካን ኣብዚ ጌርካን ውሑስ ጋራንቲ ኢንሹርን ኣዩ ሓንቲ ኣብ CD እንድሕር ደሊኻ ኤመርጀንሲ ኣይትጥቀመሉን ማለት ኤመርጀንሲ ከመልከልና ለሰይና ዓመት እንድሕር ፈሪንካ ዓመት ምስኦም ከፍል ንኽልተ ዓመት ተፈሪንካ ክልተ ዓመት ከምብል ስለዚ ኣብ ዓመት ግብሮ ትኽእልካ ወሬቨር ከም ዝጣዓመካ ምሳኻ ኮሙኒኬት ከም ዝኸደ እንታይ ፕላን ኣለካ ኖ ኣነሽ ኣብ ውሽጢ 6 ወርሓት ገንዘብ ያወፅየ ክጥቀመሉ እየ ትብል እንድሕር ኮንካ ዋላ እትወን እኮ ናይተን ትረኽበን ኢንተረስት ናይተን ትረኽበን ወለድ ናተን ፔናልቲ ይኽእልዋካ ዝኽእል ተን ገንዘብካ ኣይትንከፋንን ኣብዚኣ ግን እንዳተበላዓየን ዝኸዳ So ኣብዚኣ ግን አን አምረት 5% ድሕር ረኺብካ ኣብዚ ካ ብ3% እንድሕር ይብላዕ ኮይኑ ገንዘብካ you are okay you are safe even 3% plus 5% እቲ 2% ካና ቀረጽ በሎ ናይ ታክስ ክፈሎ just you are okay ንገና ተላመድ ነቲ ኢንቨስትመንት ካ ትሪኦኻ ገንዘብ መጽ ምዃኑ ገንዘብስ ገንዘብ የምጽ ምዃኑ ካ ትፈልጥ ኣለኻ this simple term ኣነ ዛረብ ዘለኹ ትሪል እስቴት ስታክ ቲ ቢዝነስ ትገለገለ እሱ ንግዶ ፈርሃን ስኬር ይኹን ፍራህ ኣይጣዓመካን ኣይመችኣካን እንታይ ንዓኻ ከልያኻ ዝኽእላ ገንዘብ ጥራይ ንዓኻ ከልያኻ ዝኽእላ in case of ንነገራት ካልእ emergency in case of emergency እንታይ ዝብለካ ኩሉ ሻዕ እንድሕር ወፃኢታትካ ንለሰይ 200 ኮይኑ ኣብ ወርሕናትካ ናይ ወርሒ ወፃኢታት ኣብ ወርሕኻስ ኣብ ወርሕስ 200 ወፃኢት እንድሕር ኮይኑ ንኣብነት ናይ ገዛኻ ናይ መኪናኻ ናይ ምግብኻ ናይ ኢንሹራንስ ክኾታ ናይዚ ኣነ average 6% ዝብለካ ናይ 6 ወርሒ sorry 6% ናይ 6 ወርሒ in case of emergency ሕዚ ዝብለካ ኣብ ፋይናንስ ክንምሃር ኮልና አንተነ ትሪሊኻ ኦኬ ናይ ዓመት ገብረ ትኸልካ ግን 6 ወርሒ is fine ስለዚ እንድሕር 200 ወፃኢታት ኣይኮይኑ ኣብ ወርሒ ሰነ ውፅእ እንድሕር ኮይነ ኣነ ናይ 6 ወርሒ ካቨር ይገብር ተናይ 6 ወርሒ ከባቢ ክንደይ ኮና ዘሎ በቃ እዚን ከ ንህሎካ 12000 ማለት ሓቀ እዘን $12000 ነዘን ኤመርጀንሲ ኣነዘን ናተይ in case of emergency ምናልባት ኣነ ካብ ስራሕ እንተሰጊጎ ወይ ካብ ስራሕ እንተወፅየ ን6 ወርሒ ይኾን በዚኣ እንዳኸፈልክ ክኸይድ ይኽእል ነተን ኣብ ሲዲ ዘለዋ ድበል ወተን ኣብ ስታክ ዘለዋ ንበል ነተን ኣብ ሪል እስቴት ዘለዋ ንበል ነተን ኣብ whatever kind of business ዝኾነ ኢንቨስትመንት ዘለዋ ኣይትትንክፈንን ኣይትሸጠንን ንስሲ ንኻይትሸጦ ኣብ ዘይግዚኡ ኣብ ዘይብሉ ወይ ከሲሩ ከሎ ወይ ዳውን ከሉ ንኻይትሸጦ በዚ ኣገርካ ሰይትገብ so 6 ወርሒ ግዜ እኹል ኣለካ ንስኻ ነታ ዝነበረትካ ስራሕ ዳኻ ክትምለስ ወላ ካልእ ስራሕ ዳኻ ከተናዲ ኮታስ 6 ወርሒ ብሕልፊ ኣብ ባዕሊ እሰይ ካብ 6 ወርሒ ኮፍ ዝብል ካብ ስራሕ የለን it's very every quarter ስራሕ ማለት ኣብ ደስ በለካ ስራሕ ጥራሓ ክትቆይ ስለዚ እዚን ኢመርጀንሲ ፋንድ ግን ኮፍ ተብልካ እንጽበት እዚን ካ ሰልካ ሴቭ ኣይትግበረን ሃይ ይልድ ሴቪንግስ ዝበሃል ኣሎ ብቲ ባንኪ ኖርማል ከተውጥ እንትኽላ ኣብ እንካ ኖርማል ኮፍ ኣብ ስለዚ ብዘይ ካተን 12000 እዚአን ናይ ኬዝ ኦፍ ኢመርጀንሲ ዋላ ቫልዩን ይቐንስ ዋላ ነገራተን ይቐንስ ዋላ ጉዳይን ይቐንስ ፀገም ዝበሃል ይብልካ ንሳተን ኢመርጀንሲ እየን ክንኡ ግን እቲ ካልእ ገንዘብና ግን ይስራሕ ኢንቨስት ይኹን ይፈር ይንቀሳቐስ እዩ
So زي حبشة education financial advice توصلنا دلنا حوات كم stop monitoring again just this is how it works. Okay. أبنت قصنا أبنتات practice نقبرنا let's say 100 شح هالوكا أكل تشحن 10 هجي 10 عامتنا نزلنا تام 100 شح سي almost 130 قلنا بامتنا أنا زيها let's say more نقي 130 حدا شح نلكم تقول كل تجبرنا so رايو 30 حدا شح يخون سي يلي كانت أنا قرنسا قد ما 10 عامت تجز أزقبا أكملت let's say no إحنا خير سكي 10 عامت سيفك برز ود زين بقوله like another maybe كاكل تشح نمسا رايو how he's gonna be big loser زعما يتشح نسخة أكل تشح تخيا البنك خا أكل تشح 24 رايو كندي لوز كم زقبر تري الله هذا أنا زر 8 شح يخون يدلي almost 50% سبزيسي بمئة شح زجزء كجزء زخل زنبرة أكل تشح نجارو هجي 280 شح واقع تخفلها مغنياتو تام يتشحكو علاتوكو وحستي أكو سيف كوينا بانكي ننزل أنت زين ركا أي نبرة كان حول بانكي نبرة كان جنزب زي يتشح يبل كان سيف أي جبر كان الله أي سرح كاين انسخاجن اندهالو كخلو كم زي بانكي سيف مقبارس أزي وحس غير كاتوس دون دحرت أني حكا no you lose this money سلازي جنزب كاسي كباب 180 شح بس توسنه كخون كخيل الله هجيب ساعة أنا جنزب أي نبرة ناب كل تشح أي نبرة كان سيف يبل كان تجمع كان سيف جنزب سي ولا نخلط عام 3 عامات أب سيف أي بك أنت زي جبر كأي حايش أنت حرجير كاسي يودع يبلع على بالزق بابيات هارست an average 3% بدل جن 3% inflation بحال 3.8 a year is غير نحرت عم يتشح ثاني حا أو 10 عامات رأيوه ب 3.8 ولا أنت عبياسي just like 145 so بحسر زبالة أتار استي قد حزواد اللي كم تانا كافي زرع أخما أتا جنزب أتا مئة الشح اندحر أب سيف جيركا دخات قبركا ويك أتدكي كان زبل حتو أبزي أتملي ساعة حنياتو نعاخا توسخت حتى قال لهجي almost 30 حدا شح 30 حدا شح اكسترا ገንዘብ ወይ اكسترا ወፃ ከተምጽ ኮለኻ እዩ ዝድኻስ ገበርካ ስለዚ ገንዘብካ ምናምን እንዳኾነ ይኸይድ ይብላዕ ኣሎ so ኣብዚ ሴቪንግ ክገብር ትኽእል ኣብ ባንክ ጥራይ እንታይ ደኣ ተን ኢመርጀንሲ ሴቭ ዝበሃላ ናይ 6 ወርሒ ደን ናይ ገለን በርኪኑ ኢንቨስት ግበሮ እዩ ኣርእስቲ ኢንቨስት ግበሮ ክንብል ኮለና ንሕና ምኽሪ ኮነን ከምኡ ዝበልና ግን እንታይ ደኣ ولا وحس بعل السيدي investment من سلا زلكا مالتي so زي أتها ناي لما أنت تمرت حوات يا حب حتصير كتب ليا so this is بحتصيرو انتاي زغبابة تماهرنا هنا انتاي ترجم زغبابة تماهرنا هنا انتاي inflation تماهرنا هنا so لذي اتناي عدقي جنزبكا استخاله متن أبصراحة فرق that money talks money works for you مالت كلا يكون تمزا ገንዘብና ዓኻ ይሰርሕ ገንዘብና ዓኻ ይሰርሕ ትባል ከም ፋሽን ትዘረብ ዘረባ ሶ እዚኣ ትልኩም እዚኣ ኻይትበልዓ ስለዚ ባንክ እንተሂብካየን ኣን ኣቨሬጅ ላይክ 9% ሰንት ቆማሉ 10% ኣብ ሰይፍ ይኹን ስለዚ ገንዘብና ካብ ከም ዝወድ ከምዚ ክነድሕኖ እላቦ ፋይናንሻል ኣድቫይስ ትወስድልና ከዓ ይንደልና ብዝበለፀ ግን ሓበሻ ኤዱኬሽን ነገራትና እንዳማዓረና fully ኮርሳት ሒዝና ንመጽእ ኣለና ኣብ ዝተፈላለዩ ዓይነት ኮርሳት ኩሉ ሪል ስቴት ስታክ ቢዝነስ ኮታሳት ንምህሮ ኣነን ኣፕሊኬሽን ሄልፕ ኩሉ ሙሉ ንመጽእ ኣለና ሶ ኣብኡ ሞር ብዙም ዝኾኑ ኣኼባታት ይኽህልወና ኣዝዩ ኣገዳሲ እዩ ኩሉ ክንምህረኩም ኢና እቲ ኣብዚ ንብሎ ነዊሕና ሓፂሩና ገለገለ ትብሎ ኣብ ዋን ቱ ዋን ናይ ተመክሮ ናይ ባዕልና እውን ስለ ዘለና ብኩሉ በዚ ጉዳያት ሓሊፍና ነዊሕ ጌርና እና ያ ኣብ ቀጻሊቲ ኣጻፍ ኣቢልና ክነምጻልኩም ኢና thank you so much thanks ክሳብ ብዛ ሰዓት ዝያ ዝረኣኹም ዛ ቪድዮ